ሰላም፣ ከመይ ኣለኹም? ከመይ ቀኒኹም ክቡራት ተኸታተልተይ? ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ኣብዚ ሶሻል ሚድያ ብጣዕሚ መዘራረብትን መግረምትን ዘለዉ ነገራት ሒዘልኩም መፂአ ኣለኹ። ቅንጭብ ቅንጭብ ኣቢለ እቶም ዋና ሓሳብ ናባኹም ከብፅሕ እየ። ሕዚ ናብቲ ምድላውና ከሕልፈኩም። ሰናይ ምክትታል። ንዓመታት ብዝጸንሐ ናይ ፖለቲካ ኣፈላላይ ክሳነያ ተራእየን ዘይፈልጣ ኤርትራን ኣሜሪካን ኣብ ቀረባ ግዘ ዓብዪ ለውጢ ከም ዘምጽእ ዝእመነሉ ዘተ ከም ዘካይዳ ተገሊጹ ኣሎ። ኣፍሪካን ኢንተለጀንስ ካብ ኒውዮርክ ዝዘርግሖ ሓድሽ ጸብጻብ ከም ዘመላኸቶ፣ ሰበ ስልጣን ክልቲኤን ሃገራት ኣብ ኣሜሪካ ከም ዝራኸቡ ኣመላኺቱ ኣሎ። ኣብ ኣሜሪካ ኒውዮርክ መበል 80 ዓመታዊ ጉባኤ ዝካየድ ዘሎ እንትኸውን፣ ናይ ዝተፈላለያ ሃገራት መራሕትን ሚኒስተራት እውን ተረኺቦም ኣለዉ። ኣብዚ ጉባኤ ኤርትራ ብሚኒስተር ጉዳያት ወጻኢያ ኣይተ ዑስማን ሳልሕ ኣቢላ ዝተወከለት ኮይና፣ ከም ጸብጻብ ኣፍሪካን ኢንተለጀንስ ጎና ጎኒ እዚ ዓመታዊ ዋዕላ ውድብ ሕቡራት ሃገራት ኣይተ ዑስማን ሳልሕ ምስ ሰበ ስልጣናት ኣሜሪካ ከም ዝዝቲ ተፈሊጡ ኣሎ። እዚ ዋዕላ በዓል ስልጣን ኣሜሪካ ኣይተ ዑስማን ሳልሕ ምስ ኣብ ጉዳያት ኣፍሪካ ኣማኻሪ ምምሕዳር ዶናልድ ትራምፕ ዝኾነ ማሳድ ቦሎስ ኣብ ዝተፈላለዩ ጉዳያት ክዝትዩ ከም ዝኾኑ እዩ ጸብጻብ ኣፍሪካን ኢንተለጀንስ ዝሕብር። እቲ ጸብጻብ ንዓመታት ሓርፊፉ ዝነበረ ዝምድና ኣሜሪካን ኤርትራን፣ ፕሬዚደንት ዶናልድ ትራምፕ ዳግማይ ናብ ስልጣን ምስ መጸ ግን ዝምድና እዘን ክልቲኤን ሃገራት ከም ዝተመሓየሸ ኣመላኺቱ ኣሎ። ከግድቡ ወደ ወደቡ ኢሎም ብዙሕ ይቕስቅሱ ኣለዉ። ናይ ኲናት ፕሮፓጋንዳ ይንዛሕ ኣሎ። ስለዚ ኣብ ኤርትራ እንድሕር ደኣ ኲናት ወሊዓ፣ ትግራይ ኸ ኒውትራል ኮይና ትተርፈሉ መንገዲ ይህሉ ዶ? ማለት ክትድመር እውን የብላን ኢልና ኢና። Thank you። ክትጽመድ እውን የብላን ኢልና ኢና። ተረዲእኒ። ስቲል ያ፣ ሕጂ ስማርት ምዃን እዩ። ስማርት ምዃን ትብል ተለኹ፣ በቃ ስቲል ዝሓዝናዮ መርገፂ ኣሎ። ኣነ ሕጂ ኣማኑኤል ኮይነ እየ ዘውግዐካ ኣለኹ። ብሄርተኛ እየ ዶ? ሶ ብሄርተኛ ተኾይነ ኣብይ መፂኡ፣ ኣፅናት እየዩ ካብ ፅንታ ሓደጋ እውን ይውፃኹም ክልቲኤን እዚ መስመርኩ እየ ዝኸድ ኣለኹ። ኩለን መተንተኒ መበገሲ እንታይ ምዃኑስ ንፁር እናገበርኩ እየ ዝኸድ ኣለኹ ዶ? እዚ ዘለሉ ኩነታት ንኣብነት፣ ብገዛኻ ሓሊፈስ ናብ ሻዕብያ ገፅ ክወፍር እየ ተዝብለኒ፣ ዝሓወይ ከም ዘይትበልዐኒ እንታይ መረጋገፂ ኣለኒ እየ ዝብሎ። ምኽንያቱስ ዝብእሲ፣ ብደንበኻ ሓሊፈስ እንዳኣከለ ደንበ እኒኣ ጤል ክበልዓ ዶ ተይልንስ ተናተይ ከትምሕረን ዲኻ ርግፀኛ ዲኻ እዩ ሕቶይ። ሶ ብኡ ልክዕ እየ ኣነ ክምልሶ ዝኽእል። ሌላ አማራጭ ወንድማማቾች ነን። ይሄ ሺህ ጊዜ የተነገረ ነገር ነው። ከኛ በላይ የሚያውቀው ነገር ስለ ወንድማማችነታችን ከኛ በላይ የሚያውቅ ካለ ሌላ ጉዳይ። በሰላም ይፈታ፣ ምክክር ይደረግ፣ ወዘተ ወዘተ። ደርግ ራሱ እችን አረፍተ ነገር ስንት ሺህ ጊዜ እንደተናገራት ሁላችንም እናውቃለን። ዞሮ ዞሮ የምትጠመጠምበት አንድ ጥያቄ ነች። የመጨረሻ ውሳኔ ማን ነው? እዚህ ላይ ነው የሚንጠለጠለው ነገሩ። የመጨረሻ ውሳኔ የኤርትራ ህዝብ ነው ወይስ አይደለም? እዛ ላይ ነው ጥያቄ። የመጨረሻ ውሳኔ የኤርትራ ህዝብ ነው ብለን ከተቀበልን በመብት ላይ የተመሰረተ ሰላም እናገኛለን። በዴሞክራሲ ላይ የተመሰረተ ሰላም እናገኛለን። በጭቆና ላይ የተመሰረተ ሰላም ከተፈጠረም ለጥቂት ጊዜ ብቻ የሚቆይ ነው። በመብት ላይ የተመሰረተ ሰላም፣ ዘላቂ ሰላም ማግኘት ከፈለግን የመጨረሻ ውሳኔ የኤርትራ ህዝብ ነው። ኤርትራ መሬቷን እንጂ ህዝቧን አንፈልግም የሚለው አሰራር የት እንዳደረሰን እናውቃለን። የት ነው የደረሰው? ከመሬት ውጪ ህዝብ፣ ከህዝብ ውጪ መሬት የለም፣ ፋይዳ የለውም። የመጨረሻ ውሳኔም የህዝቡ ነው ብለን እስካመን ድረስ ግን የሰላም አቅጣጫን ተመልክተናል ማለት ነው። እኛ የግድ ሁሉም ሰው የሰላም አቅጣጫ መከተል አለበት ብለን አንልም። እኛ ጦርነትን በቴሌቪዥን አይደለም የምናውቀው። እኛ ጦርነትን በወሬ አይደለም የምናውቀው። እኛ ጦርነትን በተቃጠሉ ቤቶች ነው የምናውቀው። ባለቀ ህዝብ ነው የምናውቀው። በተጨፈጨፈ ወጣት ነው የምናውቀው። ከእንግዲህ ወዲያ እዋጋለሁ የሚል ካለ መንገዱን ጨርቅ ያርግለት። እኛ አንዋጋም። በቅቶናል፣ ሰልችቶናል፣ መሮናል። ትማሊ ትማሊ ህወሓት ክትህረም ከላ ሻዕብያ በዓል ውዕለታና እዩ ዝብሉ ዝነበሩ ናይ ብልጽግና ኦሮሞ ተወለድቲ፣ ሎሚ ድማ ሻዕብያ ንኽጠፍእ ህወሓት ክትህረም እዩ ዘለዋ፣ ወደብ ዓሰብ ክንውንን ህወሓት እያ መጀመርያ ክትጠፍእ ዘለዋ ዝብል ጎስጓስ ብጣዕሚ እዩ ዝስማዕ ዘሎ። እስኪ ነዚ ናይ ብልጽግና ደጋፊ ኮይኑ ተቐይሩ ዘሎ ኤርሚያስ ክንሰምዖ። ለእኔ ለኤርሚያስ የኢሳያስ አፈወርቂ መወገድ ግድ ነው። ፖሊሲውንም ይቀይራል ብዬ ስለማላምን ማለት ነው። የፖሊሲ ለውጥ ኢሳያስ ያደርጋል ብዬ አላምንም። ኦፍ ኮርስ ኢሳያስ እንዲወገድ ህወሓት መመታት አለበት። አት ዘ ሴም ታይም አያችሁ፣ ኢሳያስን ብቻ አታስቡ። በነገራችን ላይ ብዙ ስህተት የማየው ከኢሳያስ ጋር ብቻ ነው ልታጣብቁት ነው። በሀገር ውስጥም ኢሳያስ እንዲወገድ የፈለገ ሰው ህወሓት መመታት አለበት። ሰው ህወሓትን መትቶ ፍርክስክሱን ማውጣት ያስፈልጋል። ቲፒኤልኤፍን። ኢትዮጵያ የባህር በር እንድታገኝ ህወሓት ነው መጀመሪያ መሰበር ያለበት፣ ስብርብሩ መውጣት ያለበት። እምበኣር ከም ዝሰማዕኹሞ እዩ። እዚ ሰብ እዚ ትማሊ ኣዝዩ ኣዝዩ ኣፍቃሪ ሻዕብያ ዝነበረ፣ ህወሓት ምእንቲ ክድምሰስ ኣዝዩ ዝሰርሕ ዝነበረ ሰብ እዩ። ሕጂ ኸኣ ህወሓት ክድምሰስ ዘለዋ ሻዕብያ ምእንቲ ክጠፍእ እዩ ብምባል ጉስጉስ ጀሚሩ ኣሎ። ብዝኾነ ሎማዓንቲ ብርሃኑ ጁላ እውን ዝተዛረቦ ነገር ከስማዓኩም እየ። እምበኣር ብርሃኑ ጁላ እውን ዝተዛረቦ ነገር ትሰምዑ ኣለኹም። ተዳሊና ኣለና ኢሉ፣ እንደገና ኸዓ ነቶም ዘመርቖም ዘሎ መኮንናትን ሰራዊትን ንኲናት ተዳለዉ ኢሉ ብዕሊ ተዛሪቡ ኣሎ። እናንተ ዛሬ የተመረቃችሁ መኮንኖች ይህንን ባንዳና ባንዳ እየላከ ያለውን ታሪካዊ ጠላት ጋር በመዋጋት፣ በመታገል፣ በማሸነፍ አገራችሁን እንድታሻግሩ የተመለመላችሁ፣ የተመረጣችሁ፣ የሰለጠናችሁ የዘመኑ አርበኞች ናችሁ። ብዝኾነ ኣብዚ እዋን እዚ ንወያነ ምጥፋእ፣ ንኤርትራ ምጥፋእ፣ ንሻዕብያ ምጥፋእ ከም ዝኾነ ክትፈልጡ ይግባእ። ንወያነ ምጥፋእ ንትግራይ ምጥፋእ እዩ። ንሻዕብያ ምጥፋእ ንኤርትራ ምጥፋእ እዩ። ምኽንያቱ ትማሊ ንወያነ ክነጥፍእ ኢሎም ኣብ ትግራይ ኣትዮም ህዝቢ ትግራይ እዮም ሉቕምፅ ኣቢሎሞ። ስለዚ ሕጂ ኸዓ ንሻዕብያ ምጥፋእ ማለት ንኤርትራ ምጥፋእ ከም ዝኾነ፣ ንህዝቢ ኤርትራ ምጽናት ከም ዝኾነ ኩሉ ሰብ ክርድኦ ይግባእ። ሰላም። ኤርትራ ላይ በሙሉ ኃይል ውጊያ የማድረግ እቅድ ነው ተብሎ ለወታደሮቹም ለሌሎቹም አካላት ከተነገረ በኋላ አሁን ወደ ኤርትራ የሚደረገውን ውጊያ ጋፕ አድርገን መጀመሪያ ወደ ትግራይ ዘመቻ እናድርግ የሚል እንቅስቃሴ ደግሞ ተጀመረ። ይሄ እንግዲህ የአማካሪዎቹ ግፊት እያየለ መምጣት ሊሆን ይችላል። ከዚህ ቀደም የነበራቸው ስጋት ስለቀረ ነው ወይ? አይደለም። ለምሳሌ ዓለም አቀፉ ማህበረሰብ እንዴት ይሆናል የሚለው ላይ ምንም የሰጡት ምላሽ የለም። እነ ጌታቸው ረዳ እነ ጻድቃን ፈጠሩት የተባለው የስምረት አደረጃጀት ትርጉም ባለው ደረጃ ህዝብ የተከተለው፣ በፖለቲካ የትግራይ ህዝብ የተቀበለው ነው ወይ ካልን ዜሮ። ትንሽ እኔ ምክር ነው ወይስ ማስጠንቀቂያ ነው የፈለጋችሁ በሉትና፣ መላ የኢትዮጵያ ህዝብ በተለይ በተለይ ወጣቶች፣ ይሄ አብይ የሚለው ያለ አንተ ሰማኸው? አብን ሰብተህ ልትገባ ነው? እኔ እንደ ኤርትራዊ ውሃ ካጣው፣ የሚጠጣ ውሃ ካጣው ጎረቤቴ ኢትዮጵያ ነው። አባይ ሄጄ ውሃ ጠጡ ልላችሁ እችላለሁ። እኔ ጎረቤቴ ነህ፣ ውሃ ስጠኝ የሚጠጣ ልልህ እችላለሁ። አባይ የኔ ነው ብዬ ግን መሳሪያ ይዤ አልገባም። እኔ የኔ አይደለም አባይ፣ የኢትዮጵያ ነው። አንተ ደግሞ ወደብ ፈለግ፣ ጎረቤት መጠየቅ ይቻላል። ወደብ የለንምና አሰብ ወይም ምጽዋ ስጡን ይባላል እኮ። እናንተ ግን ምጽዋ ወይም አሰብ መያዝ አለብን በኃይል፣ በኃይል፣ በኃይል የመሆን ነገር አለ። ለማን መናገር እንዳለው ታውቃለህ? ለወጣቶች ኢትዮጵያ፣ የኢትዮጵያ ወጣት አሁንም ከመጣህ ለጥፋት ነው። ኤርትራን መሸነፍ አይቻልም፣ ድሮም አልተቻለም። ዛሬ እንዴት አድርገህ ለኤርትራ ልታሸንፋት ትችላለህ? አንተ ከፈለክ ኤርትራን ለመምታት ሻቢያ ገብተሃል ውስጥ። ገና ሳትጀምር አንተ ሻቢያ ገብተሃል አንተ። ብልቕጽል ድማ ግዜያዊ ምምሕዳር ጀነራል ታደሰ ወረደ ናብ ዶብ ትግራይን ኤርትራን ኣትዩ ኣሎ። እስቲ እዛ ዜና እዚኣ ንከታተል። ፕሬዚዳንት ግዜያዊ ምምሕዳር ክልል ትግራይ ጀነራል ታደሰ ወረደ ናብ ዶብ ኤርትራን ትግራይን ናብ ከተማ ዓሊተና ከም ዝኣተወ ተገሊጹ። ፕሬዚዳንት ግዜያዊ ምምሕዳር ክልል ትግራይ ጀነራል ታደሰ ወረደ በዓል መስቀል 2018 ምኽንያት ብምግባር ኣብ ወረዳ ኢሮብ ተረኺቡ ምስ ህዝቢ ንምዝታይን ዑደት ንምስላጥን ናብ ከተማ ዓሊተና ክኣቱ እንከሎ ብህዝቢ እቲ ከባቢ ደሙቕ ኣቀባብላ ከም ዝተገበረሉ ተገሊጹ። ኣብታ መሰረት ስልጣነን ዘመናውነትን ዝኾነት ወረዳ ኢሮብ ዑደት ተሳሊጡ። እቲ ዑደት ዝተገበረ ብምኽንያት መስቀል በዓል ኮይኑ ፕረዚደንት ግዜያዊ ምምሕዳር ትግራይ ሓዊሱ ካልኦት ናይ መንግስቲ ኣመራርሓታትን ህዝቢ እቲ ከባብን ኣብቲ ዑደት ከም ዝተሳተፉ ተፈሊጡ። ብ1837 ዓመተ ምህረት ዝተሃነፀን ብዙሓት ምሁራት ዘፍረየ ቤት ትምህርቲ ልደታ ማርያም እውን ካብቶም ዑደት ዝተገበረሎም ቦታታት ምዃኑ ተሓቢሩ። እሺ ፍትዋት ተኸታተልቲ፣ ከም ትሰምዕዎ ዘለኹም እዩ እዚ ዝወፅእ ዘሎ ሓበሬታታት። ጀነራል ታደሰ ወረደ ናብ ህዝቢ ኢሮብ ወሪዱ ናብ ዶብ ትግራይን ኤርትራን ኣትዩ ኣሎ። ፅቡቕ እዩ ባይዘወይ ምስ ህዝቢ ውርድ ኢልካ ከምዚ ኢልካ ምዝርራብ፣ እቲ ድሌታቱ እውን ምስማዕ እምበር ሓደ ኣብ ዲያስፖራ ዝነብር ዓዲ ህዝቢ ኢሮብ እንታይ ከም ዝሕሾ ክፈልጥ ስለ ዘይኽእል ማለት እዩ። ግን ናብቲ ህዝቢ ወሪዱ ከምዚ ዓይነት ምስ ህዝቢ ዝርርብ ምግባሩ እውን ፅቡቕ ኮይኑ ይስምዐኒ። ለመነጋገር ከዚህ በኋላ እኛ እያለን የኤርትራንና የትግራይ ህዝቦች ብልጽግና ሊያጠቃ አይችልም። ካጠቃም ዝም አንለው። ይሄ መታወቅ አለበት። በየተራ በየተራ ስሜነኞች እየተመቱ አይቀጥሉም። ስለዚህ ይሄ ምንም እኛም እድል አንሰጠውም፣ እኛም እድል አንሰጠውም። ከዚህ በፊት የተደረገው ከመጠን በላይ ነው። እኛ በሌላ መንገድ ነው። እነሱ በየተራ ታርጌት አድርጎ አላማ አድርጎ በየተራ እየጨፈጨፈነ አይናችን እያየ በእኛ በኩል ዝም አንለው። ይሄን አውቆ ነው ሲገባ፣ ይሄን አውቆ ነው ከኋላው እንደምንከመርበት አውቆ ነው ወደዛ ሊያደርገው የሚችለው። ስለዚህ እነሱ እየተጨፈጨፉ እነሱ እየተመቱ እኛም እስከሚደርስ እንደማንጠብቀው እሱም ያውቀዋል፣ እኛም እናውቀዋለን። እውነታው ይሄ ነው። አንዱ ላይ የሚደረግ ምት በቀጥታ አካላችን እንደተመታ አውቀን ነው በዛ ነገር ላይ እርምጃ የምንወስደው። ይሄን አውቆ ነው መግባት ያለበት። ኣሕዋት እሞ ሎማዓንቲ ዝነበረና ምድላው ኣብዚ ዛዚምና ኣለና። እዚ ምድላው ከም ዝተመቸወኩም ኣይጠራጠርን እሞ ኩላትኩም ሳብስክራይብ እና ላይክ እናገበርኩም ኣበረታትዑና ክብለኩም ይደሊ። እንተሰሰናዩ ኩሉ ግን ንዓኹም ይምነየልኩም። ቻው።